ኤርትራ ብዘለዋ ተኣፋፊ ኣተሓሕዛ ኣብ ልዕሊ ሜድያን ምግሃስ ናጽነት ኣብ ልዕሊ ጋዜጠኛታትን ንሰሜን ኮርያ ብምሕላፍ ኣብ ቅድሚት ተሰሪዓ። ድሕሪ 2001 ኣብ ዝተኻየደ ጃምላዊ ማእሰርቲ ኣብ ልዕሊ ናይ ግሊ ፕረስን ጋዜጠኛታትን እቲ ዝኸፍአ ጃምላዊ ማእሰርቲ ኣብ ምብራቕ ኣፍሪቃ ተባሂሉ ተመዝጊቡ ከም ዘሎ ይፍለጥ። ድሕሪ እቲ ስርዓት ህግደፍ ኣብ 2001 ዝወሰዶ ዘይሓላፍነታዊ ምእሳርን ምውጋድ ናይ ግሊ ፕረስን ኤርትራ ሓንቲ ካብተን መሰል ናይ ግሊ ፕረስ ዝገሃሳ ተባሂላ ድሕሪ ሰሜን ኮርያ ተሰሪዓ ድሕሪ ምጽናሕ፣ ሕጂ ድማ ንሰሜን ኮርያ ብምሕላፍ ኣብ ቅድሚት ተኾይጣ ትርከብ። ድሕሪ 2001 ክሳብ ሕጂ ልዕሊ 16 ጋዜጠኛታት ኣብ መሓዩር ከም ዘለዉ ክፍለጥ ተኻኢሉ ኣሎ። ከም ዝዝከር ኣብ ወርሒ ሰነ ናይ 2019 ልዕሊ 100 ዓበይቲ ጸሓፍቲ ናይ ኣህጉርና ኣፍሪቃ ንስርዓት ህግደፍ ፈጸሞ ኣብ ልዕሊ ንጹሃን ዜጋታቱ ንምኹናን ክፉት ደብዳቤ ከም ዝጸሓፉ ኣይርሳዕን። እንተኾነ ግን ካብ ስርዓት ህግደፍ ዝረኸቦ መልሲ ከም ዘየለ ክፍለጥ ተኻኢሉ ኣሎ። እቲ መጽናዕቲ ከም ዝሕብሮ ኣብ ዓለምና ኣብ ልዕሊ ናጻ ፕረስ ዘለዎም ጽልእን ከምኡ እውን ዝፍጽምዎ በደላትን መራሕቲ ዝተፈላለያ ሃገራት ምስ እንዕዘብ ኤርትራ ዝመራሒተን ስዑዲ ዓረብ፣ ኪዩባ፣ ኢኳቶርያል ጊኒ፣ ቻይና ከምኡ እውን ሰሜን ኮርያን። ሃገራዊት ጋንታ ኤርትራ ንመጻረዪ ዋንጫ ዓለም 2022 ቀጠር ንምስታፍ ምስ መዘናኣ ናሚብያ ንምግጣም ናብ ናሚብያ ኣምሪሓትሉ ኣብ ዝቐነየት ስርዓት ህግደፍ ንነፍሲ ወከፍ ተጻዋታይ ቅድሚ ምኻዱ 5600 ፓውንድ ከም ትሕጃ ክትሕዙ ከም ዝሓተቶም ኣብ ዓባይ ብሪጣንያ ዝመደበሩ ቴሌግራፍ ዝተባህለ ማዕከን ዜና ሓቢሩ። ከም ዝፍለጥ ኣብ ዝተፈላለየ ኣጋጣሚ ምስ ሃገራዊት ጋንታ ተጠርኒፎም ዝኸዱ ተጻወቲ ናብራ ምስ ስርዓት ህግደፍ መሪርዎም ህይወቶም ንምቕያር ኣብተን ክጻወቱለን ዝኸድወን ዓዲ ዕቑባ ከም ዝሓተቱ ናይ ቀረባ ተዘክሮ እዩ። ከምዚ ዓይነት ተርእዮታት ናይ መጀመርያ ከም ዘይኮነን ኣብ ዝኾነ ዓይነት ስፖርት ከም ዘጋጥምን ዝፍለጥ እኳ እንተኾነ፣ ናይዚ ኣብነት ንምጥቃስ ድማ ኣብ 2012 ኣብ ለንደን ዝተኻየደ ውድድር ኦሎምፒክ ሰለስተ ሲሶ ናይታ ሃገራዊት ጋንታ ኣብ ለንደን ኢዳ ከም ዝሃበት ኣይርሳዕን። በዚ ኣጋጣሚ ኤሪ ሜሎዲ ህዝቢ ኤርትራ ምኽንያት መስደዲኡን ሽግራቱን ተረዲኡ ንፍትሕን መሰሉን ቃልሲ ክዕዝዝ ትጽውዕ።